መስዋዕትነት ዘይብሉ ቃልሲ ምግባር ጽቡቕ እዩ ንሱ ኢና ንደሊ እምብለይ እንተኢሉ ግን አላይድ ፎርስስ እዚኣቶም ዞም ሰሜነኞች ዝብልዎም ዘለዉ ባዕሎም ቶም መጥፋእቲ ምድሪ ለዚ ናይ ሰሜን ሓይሊ ንምጥፋእ ክመጽእ ከሎ ናይ ሰሜን ሓይሊ ከዓ ተወዲቡ ናይ ሓባር ጸላኢኡ ከጥፍእ ናይ መጀመርያ ግርሚ ካብኡ እንዳሓር እንደየራኽበና ጸገም የለን ኩናት ክንገብር ኢና ይበልኩን ከምዚኦም ዝበሉ ግለሰባት ግን እንተኾነ ከም ሰሎሞን ቦጋለ ጸገም ድሕር ፈጢሮም ጸገም ፈጢሮም እዮም ብሕጊ ነርክበሎም ግለሰባት ስለ ዝኾኑ ተዘይኮነ ግን ጸገም የለን መስርሕ ኣለዎ ለዚ ንሳይ ወስድ እየ ብዋናነት ግን እንታይ ክብል ደልየ ሪኢኹም ንሕና ከም ተጋሩ መንነትና ብደንብ ንኹልና ብማዕረ ተሓሳሲቡና ስለ መንነትና ክንቃለስ ተዘይክኢልና እንተነኣሰ ነቶም ተጋሩ ኮይኖም ዓዶም ዝህግሩ ዘለዉ ክንቃለሶም ተዘይክኢልና ዓባይ ጸገም ትመጽእ ሽዑ እያ